ሰላም፣ ከመይ ውዒልኩም ዝኸበርኩም ተኸታተልቲ መደባት ኤሪ ቲቪ? ፍርቂ መዓልትን ፈረቓን ኣኺሉ ንሎሚ ባሕቲ ለካቲት ዝተዳለወ ዜናታት ውሽጥን ወጻእን ከነቕርበልኩም ተዳሊና ኣለና። ክሳብ ፍጻመ መሰናድኦና ክትከታተሉና ብኽብሪ ዝዕድም ሊድያ ተኽለማርያም እየ። ከምቲ ልሙድ ብቐንዲ ነጥብታት ዜና ንፍልም። ጨንፈር ሚኒስትሪ ጥዕና ዞባ ዓንሰባ ኣብ ምስፋሕ ትካላት ጥዕናን ምምዕባል ዓቕሚ ሰብን ዝገበሮ ወፍሪ ውጽኢታዊ ምንባሩ ገሊጹ። ብኣጋጣሚ ጽምብል ዝኽሪ ስርሒት ፈንቅል ውድድር ፍርቂ ማራቶን ምብራቕ ኣፍሪቃ ክካየድ እዩ። ኣብ ከተማ ዓዲ ዃላ ኣብ ጠንቂ ሕማማት ዓይኒ ዘተኮረ ኣስተምህሮ ተዋሂቡ። ቱርኪ ኣብ ሰሜናዊ ምብራቕ ሶርያ እተካይዶ ወተሃደራዊ ስርሒት ዳግማይ ከተበግሶ ምዃና ኣጠንቂቓ። ኣባልነት ብሪጣንያ ኣብ ኤውሮጳዊ ሕብረት ትማሊ 31 ጥሪ ብወግዒ ኣብቂዑ። ኣሜሪካ ንትካል ኒውክለሳዊ ጸዓት ኢራን ዕላማ ዝገበረ ሓድሽ እገዳ ኣጽኒዓ። ጨንፈር ሚኒስትሪ ጥዕና ዞባ ዓንሰባ ኣብ ምስፋሕ ትካላት ጥዕናን ምምዕባል ዓቕሚ ሰብን ዝገበሮ ወፍሪ ውጽኢታዊ ምንባሩ ገምጊሙ። ወኪል ኤሪና ሃብተገርግሽ ተስፋማርያም ዘዳለዎ ዜናዊ ጸብጻብ ኣሎ፣ ሚካኤል ሓድጉ ከቕርቦ እዩ። ጨንፈር ሚኒስትሪ ጥዕና ዞባ ዓንሰባ ኣብ 2019 ኣብ ምስፋሕ ትካላት ጥዕና፣ ምምላእ መሰረታዊ ጠለባተንን ምምላእ ዓቕሚ ሰብን ዝገብሮ ወፍሪ፣ ኣብ ምሉእነት ዝህቦ ኣገልግሎትን ምውሓስ ጥዕና ሕብረተሰብን ውጽኢታዊ ምንባሩ ገምጊሙ። ብ29ን 30ን ጥሪ ኣብ ዝተኻየደ ርክብ፣ ሓላፊ እቲ ጨንፈር ዶክተር ከሰተብርሃን ሰሎሞን፣ ኣብ ሆስፒታል ከረን ናይ መውለዳንን ዕሸላትን ሆስፒታል ከም ተሃንጸ፣ ኣብ ቀርጸትን እደርባን ሓደስቲ ትካላት ጥዕና ተሃኒጸን ኣገልግሎት ንምሃብ ኣብ ምቅርራብ ከም ዝርከባ፣ 216 ሓደስቲ ሞያውያን ብምምዳቦም ድማ ዝነበረ ሃጓፋት ከም እተማልኣ ኣረዲኡ። ኣብተን ካብ ትካላት ጥዕና ራሕቂ ዘለወን መዓልድን በግሳን ንኡስ ዞባ ዓዲ ተክሌዛን ከምኡ እውን መዝረት ንኡስ ዞባ ሃበሮ ኣጋር ሓኻይም ሰልጢኖም ከም እተመደቡ ዝጠቐሰ ዶክተር ከሰተብርሃን፣ ክትትል ቅድሚ ሕርሲ ብ4 ሚእታዊት ከም ዝዓበየ፣ ክታበት ሕማማት ኣንቅጽን ኒፍዮን ድማ ብልዑል ተሳትፎ ህዝብን መሻርኽቲ ኣካላትን ልዕሊ ውጥን ከም እተዓመ ብምሕባር፣ ኣብ ትካላት ጥዕና ናይ ዝሓርሳ ኣዴታት ቁጽሪ ምስ ናይ ዝሓለፈ ዓመታት ተመሳሳሊ ብምዃኑ ዝያዳ ስራሕ ከም ዘድሊ ኣገንዚቡ። ኣብቲ ዞባ መልከፍቲ ሕማም ዓሶ ካብቲ ናይ 2018 ብ20 ሚእታዊት ከም ዝነከየን ብሕማም ዓሶ ዘጋጠመ ሞት ከም ዘይነበረን ዘረጋገጸ ዶክተር ከሰተብርሃን፣ 213 ዓድታት ከም ዝመርሖ ሓባራዊ ጽሬት ከም ዘተኣታተዋ፣ 68 ዓድታት ኣብ መስርሕ ከም ዝርከባ፣ ዝተረፋ 38 ዓድታት ድማ ንኸተኣታትዋ ይስራሓሉ ከም ዘሎ ኣብሪሁ። ብዘይካዚ ን1015 ዜጋታት ብውሽጣዊ ዓቕምን ምትሕብባር መሻርኽትን መጥባሕቲ ሓበላ ዓይኒ ከም እተኻየደሎም ኣብቲ ጸብጻብ ተነጺሩ። ሚኒስተር ጥዕና ኣሚና ኑር ሑሴን ኣብ ዘስምዓቶ ቃል፣ ኣብ መዳይ ጥዕና ዝምዝገብ ዘሎ ለውጢ ሳላ ዕዙዝ ተሳትፎ ሕብረተሰብ፣ መሻርኽቲ ኣካላትን ሞያውያን ጥዕናን ምዃኑ ብምጥቃስ፣ ኣብ ምክልኻል ዓሶ፣ ምውሓስ ኣከባብያዊ ጥዕና፣ ምዝርጋሕን ምስፋሕን ትካላት ጥዕናን ምምዕባል ሞያዊ ዓቕሚ ሰብን ብዝሓየለ ይስራሕ ከም ዘሎ ኣብሪሃ። ብኣጋጣሚ ጽምብል መበል 30 ዓመት ዝኽሪ ስርሒት ፈንቅል ዝተወደበ ውድድር ፍርቂ ማራቶን ምብራቕ ኣፍሪቃ ዝመጽእ ዓርቢ 7 ለካቲት ኣብ ከተማ ባጽዕ ክካየድ ምዃኑ ሃገራዊ ፈደረሽን ኣትሌቲክስ ኤርትራ ሓቢሩ። ንኤሪና ኣብ ዝሃቦ ሓበሬታ፣ ናብ ኩለን ሃገራት ናይዚ ዞባ ዕድመ ከም እተላእከ ዝጠቐሰ እቲ ፈደረሽን፣ ዛጊት ኢትዮጵያ፣ ታንዛንያን ደቡብ ሱዳንን ተወዳደርቲ ክልእኻ ምዃነን ከም ዘረጋገጸ ኣፍሊጡ። እቲ 21 ኪሎ ሜተር ዝሽፍን ውድድር ካብ ከባቢ ጥዋለት ተበጊሱ ብሆቴል ዳህላክ ኣቢሉ ናብ ውሽጢ ባጽዕ ድሕሪ ብምእታው፣ ብቤት ጽሕፈት ማሪታይምን ስጋለት ቀጣንን ናብ ጥዋለት ከም ዝምለስን ኣብ ክልተ ዙርያ ከም ዝዛዘምን ገሊጹ። ሃገራዊ ፈደረሽን ኣትሌቲክስ ኤርትራ ኣስዒቡ፣ ምስ ኣወሃሃዲት ሽማግለ ጽምብል ዝኽሪ ስርሒት ፈንቅል ብምውሃድ ምድላዋቱ ኣጻፊፉ ከም ዘሎ ብምሕባር፣ ኤርትራ ኣብዚ ውድድር እዚ ኦሎምፒካውያን ዝርከብዎም ኣትሌታት ከተሳትፍ ምዃና ኣረዲኡ። ኣብቲ ኣጋጣሚ ኣትሌታት ውሽጢ ሃገር ዝሳተፍዎ ውድድር ፍርቂ ማራቶን ናይ ደቂ ኣንስትዮ ክካየድ ምዃኑ እውን ተፈሊጡ ኣሎ። ዝሓለፈ ዓመት ብኣጋጣሚ ስርሒት ፈንቅል ኣብ ዝተኻየደን ኣትሌታት ውሽጢ ሃገር ጥራይ ዝተሳተፍዎን ውድድር፣ ካብ ደቂ ተባዕትዮ ኣትሌት ዮናስ ያዕቆብ፣ ካብ ደቂ ኣንስትዮ ድማ ኣትሌት ናዝሬት ወልዱ ከም እተዓወቱ ይዝከር። ናይ ሎሚ ዓመት መበል 30 ዓመት ዝኽሪ ስርሒት ፈንቅል፣ ፈንቅል ንልምዓት ብዝብል ቴማ ካብ 7 ክሳብ 9 ለካቲት ክካየድ እዩ። ኣብ ንኡስ ዞባታት ኣቑርደትን ዓዲ ዃላን ልምዓታዊ መደባት ንምድንፋዕ ዝተዳለወ ውጥናት ምስ ነበርትን ዝምልከቶም ኣካላትን ድሕሪ ዝተገብረ ርክብ ንትግባረ ተበጊሱ። ካብ ኣቑርደት ኣብ ዝተኻየደ ርክብ ኣመሓዳሪ እቲ ንኡስ ዞባ ኣቶ ኢሳቕ ጥዑም ኣብ ዝሃቦ መግለጺ፣ ኣብ 2019 ክትግበሩ ዝተወጠኑ መደባት ሳላ ልዑል ተሳትፎን ኣበርክቶን ህዝቢ ኣድማዕቲ ምንባሮም፣ ተጠቃምነት ህዝቢ ኣብ ትካላት ማሕበራዊ ኣገልግሎት ድማ ኣብ ዝበዝሐ ከባቢታት ዝምስገን ከም ዝነበረ ገሊጹ። ምርግጋጽ ቀረብ ጽሩይ ዝስተ ማይ፣ ምህናጽ ናይ መባእታ ደረጃ ኣብያተ ትምህርቲ፣ ኣብ ሓዋጉን ጉስጥን፣ ምጽጋን ጎደናታት ከተማ ኣቑርደት፣ ምጥርናፍ ዓድታት፣ ከምኡ እውን ምዝዛም ትካል መዐቀብን መዝሓልን ጸባ ኣቑርደት ካብቶም ኣብዚ ዓመት እዚ ክሰላሰሉ ተወጢኖም ዘለዉ መደባት ምዃኖም ኣቶ ኢሳቕ ብተወሳኺ ኣዘኻኺሩ። ተሳተፍቲ ኣብ ዝሃብዎ ርእይቶ፣ ዕደላ ንመንበሪ ዝኸውን መሬት ክጅመር፣ መስመር ረሳሕ ፈሳሲ ኣቑርደት መሰረታዊ ጽገና ክግበረሉ፣ ኣገልግሎት ምእላይ ጓሓፍን መጥፋእቲ ሓውን ክበራበር፣ ከምኡ እውን ዘመናዊ መሕረዲ ስጋ ክህነጽ ዝብሉ ርእይቶታት ኣቕሪቦም። ብኻልእ ወገን፣ ኣብ ከተማ ዓዲ ዃላ ኣብ ዝተኻየደ ተመሳሳሊ ርክብ፣ ኣመሓዳሪ እቲ ንኡስ ዞባ ኣቶ ዓንደመስቀል ኣድሓኖም ኣብ ዘቕረቦ ጸብጻብ፣ ኣብ ዝሓለፈ ዓመት ኣብ ምምሕዳራት ከባቢ እንዳ ገርጊስን ፍቕያ ጨቐምጠን ዝተፈተነ ምሩጽ ዘርኢ መሸላ ብሓረስቶት ተቐባልነት ከም ዝረኸበ፣ ኣብ 13 ምምሕዳራት ከባቢ ልዕሊ 4000 ስድራ ቤታት ዓይኒ ምድሪ ከም ዝሰርሓ፣ ንስድራ ስዉኣት ድማ ገንዘባውን ዓይነታውን ሓገዛት ከም ዝተገብረ ኣብሪሆም። ብዘይካዚ፣ ኣብ ምዕቃብ ማይን ሓመድን፣ ምእካብ ዘራእቲ፣ ጽሬት ከባብን ካልእን ዘተኮረ ኮማዊ ወፈራታት ከም ዝተሰላሰለ ክግለጽ እንከሎ፣ ኣብ 2020 ክትግበሩ ኣብ ዝተወጠኑ መደባት ዘተ ተኻይዱ። ብመሰረት እቲ ውጥን፣ ምዕዳል ጤሳ ኣብ ገጠራትን ምውሓስ ቀረብ ማይን ካብቶም ቀንዲ ዝተወጠኑ መደባት ምዃኖም በሪሁ። ኣብ ከተማ ዓዲ ዃላ ኣብ ጠንቂ ሕማማት ዓይንን ንምክልኻሉ ክግበር ዘለዎን ዝምልከት ሰፊሕ ኣስተምህሮ ንመንእሰያት ሰራሕተኛታት ተዋሂቡ። ኣብቲ ብክኢላ ሕክምና ዓይኒ መንእሰይ ካሕሳይ ተመስገን ዝተዋህበ ኣስተምህሮ፣ ኣብ ሕማም ትራኮማን ኣገባባት ምክልኻሉን ፍወስኡን፣ ከምኡ እውን ንባህላዊ ፍወሳን ሳዕቤናቱን ዘተኮረ መብርሂ ቀሪቡ። መንእሰይ ካሕሳይ ኣስዒቡ፣ ኣብ ሆስፒታል ዓዲ ዃላ መርመራታት ዓይኒ ከም ዝካየድን መድሃኒትን መነጽርን ከም ዝወሃብን ብምጥቃስ፣ ብሓፈሻ ሕብረተሰብ፣ ብፍላይ ድማ መንእሰያት፣ ባህላዊ ፍወሳ ከወግዱ ኣተሓሳሲቡ። ተሳተፍቲ ብወገኖም፣ ከምዚ ዓይነት ኣስተምህሮታትን ጎስጓሳትን ኣብ ኩለን ምምሕዳራት ከባቢ ብዝሓየለ ክቕጽል ተላብዮም። ነበርቲ ንኡስ ዞባ ማይ ዓይኒ ካብ ኳዕቲት ብዓዲ ባራ ኣቢሉ ናብ ሓውሲ ከተማ ማይ ዓይኒ ንዝወርድ 20 ኪሎ ሜትር ዝንውሓቱ ጽርግያ ብወፈራታት ይጽግኑ ኣለዉ። ኣብዚ ብህዝቢ ምምሕዳራት ከባቢ ገሃድ፣ ዓዲ ጎዶ፣ ሓውሲ ከተማ ማይ ዓይንን ኣብቲ ከባቢ ዝነጥፉ ሰራሕተኛታት መንግስትን ዝሰላሰል ዘሎ ዕማም ዕለታዊ ልዕሊ 500 ህዝቢ ይሳተፍ ከም ዘሎ፣ ድሮ እውን ኣስታት 5 ኪሎ ሜትር ከም እተዓመ ክፍለጥ ተኻኢሉ ኣሎ። ተሳተፍቲ ኣብ ዝሃብዎ ርእይቶ፣ እቲ ጽርግያ ንነበርቲ እቲ ከባቢ ልዑል ኣገዳስነት ከም ዘለዎ፣ ብኡ መጠን ድማ ሓያል ተሳታፍነት ይረአ ከም ዘሎ ገሊጾም። መስመር ኳዕቲት ማይ ዓይኒ ብማይ ሰራው ኮሊልካ ክትከዶ እንከለኻ ኣስታት 32 ኪሎ ሜተር ክኸውን እንከሎ፣ ብዓዲ ባር ኣቢልካ ግን ካብ 17 ኪሎ ሜተር ኣይነውሕን እዩ። ክትከታተልዎ ዝጸናሕኩም ዜናታት ውሽጢ ሃገር እዩ ነይሩ። ክቡራት ተዓዘብትና፣ ስዒቡ ንዝቐርብ ዜናታት ወጻኢ ምክትታልኩም ክትቅጽሉ ደጊመ ብኽብሪ እዕድም። መንግስቲ ሶርያ ንዞባ ኢድሊብ ንምቁጽጻር ብደብዳብ ነፈርቲ ሩስያ ተሰንዩ ዘካይዶ ዘሎ መጥቃዕትታት ኣሐይልዎ ምህላዉ ኣብ ዝገልጸሉ ዘሎ፣ ፕረዚደንት ቱርኪ ጠይብ ኤርዶጋን እቲ መጥቃዕትታት ምስ ዘየቋርጽ፣ ሃገሩ ኣብ ሰሜናዊ ምብራቕ ሶርያ እተካይዶ ወተሃደራዊ ስርሒት ዳግማይ ከተበግሶ ምዃና ኣጠንቂቑ። ፕረዚደንት ኤርዶጋን ብ31 ጥሪ ኣብ ዝሃቦ ጋዜጣዊ መግለጺ፣ ቱርኪ ክሳብ ሕጂ 3.7 ሚልዮን ሶርያውያን ስደተኛታት ኣዕቒባ ከም ዘላ፣ እዚ ድማ ልዕሊ ዓቕሚ ሃገሩ ምዃኑ ብምጥቃስ፣ ጠንቂ እቲ ዋሕዚ ኮይኑ ኣሎ ዝበሎ ገስጋስ ሰራዊት መንግስቲ ሶርያ ንምቑጻይ ሃገሩ ስጉምቲ ካብ ምውሳድ ድሕር ከም ዘይትብል ኣነጺሩ። ብመሰረት ጸብጻባት ቱርኪ፣ በዚ ሰራዊት መንግስቲ ሶርያ ኣብ ሰሜናዊ ምዕራብ ዞባ ኢድሊብ ዘካይዶ ዘሎ ብደብዳብ ነፈርትን ከቢድ ብረትን ዝተሰነየ መጥቃዕቲ፣ ዕለታዊ ዓሰርተታት ኣሽሓት ነበርቲ ናብ ቱርኪ ይኣትዉ ኣለዉ። ፕረዚደንት ኤርዶጋን ኣብ ዝሓለፈ መዓልታት ኣብ ዝሃቦ ጋዜጣዊ መግለጺ፣ ኣብ ሰሜናዊ ምብራቕ ሶርያ ዝካየድ ግጭት ንምህዳእ ንዝተበጽሐ ናይ ምቁራጽ ተኹሲ ስምምዕ ሩስያ ትጥሕሶ ከም ዘላ እዩ ከሲሱ። እንተኾነ ግን፣ መንግስቲ ሩስያ ብ30 ጥሪ ኣብ ዝሃቦ መግለጺ፣ ነቲ ምስ ቱርኪ ዝተበጽሐ ስምምዕ ብምሉእነት የተግብሮ ከም ዘሎ እዩ ሓቢሩ። ሰራዊት መንግስቲ ሶርያ ኣብ ዞባ ኢድሊብ ዘካይዶ ዘሎ መጥቃዕትታት ብምሕያል፣ ኣብ ዝሓለፈ ሰሙን ሓሙሽተ ከተማታት ከም ዝተቖጻጸረን ናብታ ናይ መወዳእታ ዕርዲ ተቓወምቲ ሓይልታት ኮይና ዘላ ከተማ ኢድሊብ ገጹ ይግስግስ ከም ዘሎን እዩ ዝሕበር። ፕረዚደንት ሶርያ ባሻር ኣልኣሳድ ኣብ ዝሃቦ መግለጺ፣ ገስጋስ ሰራዊት ሃገሩ ብሽበራውያን ሓይልታት ተታሒዙ ዘሎ ከባቢታት ምሉእ ብምሉእ ነጻ ክሳብ ዝወጽእ ክቕጽል ምዃኑ ኣነጺሩ ኣሎ። ኣስታት ፍርቂ ዘመን ዘቑጸረ ኣባልነት ብሪጣንያ ኣብ ኤውሮጳዊ ሕብረት ትማሊ 31 ጥሪ ብወግዒ ኣብቂዑ። ብሪጣንያ ድሕሪ 3 ዓመታት ዝወሰደን ሰለስተ ቀዳሞት ሚኒስተራት ዝተሳተፍዎን ዲፕሎማስያውን ፖለቲካውን ቁርቁስያ ነቲ ኣብ 2016 ብዝተኻየደ ህዝባዊ ረፈረንደም ተቐባልነት ዝረኸበ ምስሓብ ኣባልነት ካብ ኤውሮጳዊ ሕብረት ክውን ጌራቶ። ኤውሮጳዊ ሕብረት ብ29 ጥሪ ኣብ ዘካየዶ ኣኼባ ነቲ ባይቶ ብሪጣንያ 621 ብ49 ድምጺ ዘጽደቖ ናይ ምውጻእ ስምምዕ ከም እትቐበሎ ይፍለጥ። ብመሰረት እቲ ስምምዕ ብሪጣንያ ክሳብ መወዳእታ 2020 ብሕጋጋት ኤውሮጳዊ ሕብረት ክትቅየድ ናይ መሰጋገሪ ግዜ ክወሃባ እንከሎ፣ ንዓመታት ዝቕጽል ናይ መፋነዊ ክፍሊት ንኤውሮጳዊ ሕብረት ክትከፍል ክትግደድ እያ። ክልቲኦም ወገናት ድማ ኣብ ዝመጽእ ኣዋርሕ ንንግድን ምንቅስቓስ ህዝብን ዝምልከት ስምምዕ ክኽትሙ ኣብቲ ሰነድ ሰፊሩ ኣሎ። ምውጻእ ብሪጣንያ ካብ ኤውሮጳዊ ሕብረት ኣብ ሓያሎ ወገናት ብሪጣንያ ሓጎስ፣ ኣብ ገለ ወገናት ግና ቅሬታን ፍርህን ፈጢሩ ከም ዘሎ እዩ ዝሕበር። ኣብ ብሪጣንያ ዝሰርሑ ዜጋታት ካልኦት ሃገራት ኤውሮጳን ዓበይቲ ትካላትን ድማ መጻኢ ንግዳዊ ንጥፈታተን ኣብ ምግምጋም ይርከቡ። ምስ ምርግጋጽ ምውጻእ ብሪጣንያ ካብ ኤውሮጳዊ ሕብረት፣ እታ ሃገር ምስ ኣሜሪካን ካልኦት ቀንዲ ንግዳውያን መሻርኽቲ እትብለን ሃገራትን ውልቃዊ ንግዳዊ ስምምዕ ንምኽታም ዘኽእል ዝርርብ ኣብ ቀረባ መጻኢ ክትጅምር ትጽቢት ይግበር። እዚ ከምዚ ኢሉ እንከሎ፣ ምውጻእ ብሪጣንያ ካብ ኤውሮጳዊ ሕብረት ንኤውሮጳ ብሓፈሻ፣ ነቲ ሕብረት ድማ ብፍላይ ታሪኻዊ መጠንቀቕታ ምዃኑ ፕረዚደንት ፈረንሳ ኢማኑኤል ማክሮን ገሊጹ። እቲ ስጉምቲ ሓያል ኤውሮጳ ንምፍጣር ክካየድ ንዝኽእል ጻዕሪ ዘቋናጽብ ምዃኑ እዩ ፕረዚደንት ማክሮን ብ31 ጥሪ ሓቢሩ። ኤውሮጳዊ ሕብረት ተዳኺሙ ከም ዘሎ ክምጉት ዝጸንሐ ፕረዚደንት ኢማኑኤል ማክሮን፣ ምውጻእ ብሪጣንያ ኣብቲ ሕብረት ተወሳኺ ሃስያ ክፈጥር ምዃኑ እዩ ኣረዲኡ። እቲ ናይ ምውጻእ ስጉምቲ ንኻልኦት ኣባል ሃገራት መንገዲ ከይከፍት ሓያሎ ወገናት ስግኣቶም ይገልጹ ኣለዉ። ብሪጣንያ ድሕሪ 47 ዓመታት ካብ ኣባልነት ኤውሮጳዊ ሕብረት ምውጻኣ ንዓኣ ይኹን ነቲ ሕብረት ኣሉታዊ ፖለቲካውን ማሕበረ ቁጠባውን ጽልዋታት ከም ዘለዎ እዮም ክኢላታት ዝጠቕሱ። ብመሰረት ሓበሬታ ክኢላታት፣ ድሕሪ ምውጻእ ብሪጣንያ ቁጠባ ኤውሮጳዊ ሕብረት ብ15 ሚእታዊት ከንቆልቁል ከም ዝኽእል ግምታት ኣሎ። እዚ ከምዚ ኢሉ እንከሎ፣ ምውጻእ ሃገሮም ካብቲ ሕብረት ዘሐጎሶም ሓያሎ ብሪጣንያውያን ብ31 ጥሪ ኣብ ጎደናታት ለንደንን ካልኦት ከተማታትን ወጺኦም ሓጎሶም ክገልጹ እንከለዉ፣ በቲ ስጉምቲ ዘይተሓጎሱ ብርክት ዝበሉ ካልኦት ድማ ናይ ተቓውሞ ሰልፍታት ኣካይዶም። ምምሕዳር ፕረዚደንት ዶናልድ ትራምፕ ኣብዚ ሳልስቲ እዚ ንትካል ኒውክለሳዊ ጸዓት ኢራን ዕላማ ዝገበረ ሓድሽ እገዳ ኣጽኒዑ። እዚ ሓድሽ ስጉምቲ ንላዕለዎት ሰብ መዚ ናይቲ ትካል እውን ከም ዘጠቓልል ክፍሊ ግምጃ ኣሜሪካ ኣፍሊጡ ኣሎ። ነዚ ሓድሽ እገዳ ዝኾነነት ኢራን ኒውክለሳዊ መደባታ ብዝሓየለ መልክዑ ክትቅጽሎ ዝደፋፍእ ምዃኑ ሓቢራ። ምምሕዳር ፕረዚደንት ትራምፕ ኣቐዲሙ ንጽላታት መጓዓዝያ ኣየርን ባሕርን ኢራን ዕላማ ዝገበረ እገዳታት ምጽንዑ ጸብጻባት የረድኡ። ዲፕሎማስያዊ ዝምድና ኣሜሪካን ኢራንን ብፍላይ ምምሕዳር ፕረዚደንት ትራምፕ ካብ ኒውክለሳዊ ስምምዕ ኢራን ድሕሪ ምስሓቡ መሊሱ ከም ዘንቆልቆለ ይፍለጥ። ሰራዊት ጫድ ሽበራውያን ንምድምሳስ ምስ ናይጀርያ ኣብ ዘዳውባ ከባቢታት ሰፊሕ ወተሃደራዊ ስርሒት ከም ዝጀመረ ኣፍሊጡ። እቲ ሰራዊት ነዚ ስጉምቲ እዚ ዝወስድ ዘሎ ኣብዚ ሳልስቲ እዚ ኣብቲ ከባቢ ብዝተኻየደ ሽበራዊ መጥቃዕትታት ሰለስተ ወተሃደራት ዝርከብዎም ሓያሎ ዜጋታት ጫድ ድሕሪ ምቕታሎም እዩ። ዛጊት ተኻይዱ ብዘሎ ስርሒት ልዕሊ 20 ሽበራውያን ከም እተቐትሉ እዮም ኣዘዝቲ ሰራዊት እታ ሃገር ዝሕብሩ። ጸጥታዊ ስግኣት ካብ ዝረኣየለን ሃገራት ዞባ ምዕራብ ኣፍሪቃ ዝኾነት ጫድ፣ ምስቲ ኣንጻር ሽበራውያን ንምቅላስ ኣብቲ ዞባ ዝቖመ ብጉጅለ ሓሙሽተ ዝፍለጥ ወተሃደራዊ ልፍንቲ ተጸንቢራ ከም ዘላ ጸብጻባት ይጠቕሱ። እንተኾነ ግና፣ እቲ ንማሊ፣ ቡርኪና ፋሶ፣ ጫድ፣ ኒጀርን ማውሪታንያን ዝሓቁፍ ወተሃደራዊ ልፍንቲ ብሰንኪ ዋሕዲ ባጀትን ካልእ ጸገማትን ከምቲ ዝድለ ኣድማዒ ከም ዘይኮነ እዩ ዝሕበር ዘሎ። ካብ ቻይናዊት ከተማ ሁዋን ተበጊሱ ኣብዚ እዋን እዚ ኣብ 24 ሃገራት ከም ዝተኸስተ ዝተረጋገጸ ሓድሽ ዓሌት ቫይረስ ኮሮና ናብ ደረጃ ኣህጉራዊ ጥዕናዊ ስግኣት ከም ዝዓረገ ውድብ ጥዕና ዓለም ማለት WHO ብ31 ጥሪ ኣዊጁ። እቲ ውድብ ኣብዚ ውሳነ እዚ ዝበጽሐ ኣብ ቻይና ብመልከፍቲ ናይቲ ቫይረስ ግዳይ ናይ ዝኾኑ ሰባት ቁጽሪ ናብ 256 ክብ ከም ዝበለ ኣብ ዝግለጸሉ ዘሎ እዩ። መንግስቲ ቻይና ነቲ ተኸሲቱ ዘሎ ለበዳ ንምቁጽጻር ሓያል ጻዕሪ የካይድን ዕቱብ ስጉምትታት ይወስድን ከም ዘሎ ብምሕባር፣ ዝተለኽፉ ዝውሸብሉን ዝፍወስሉን ሓድሽ ሆስፒታል ይሃንጽ ከም ዘሎ ሓቢሩ ኣሎ። ብዛዕባ እቲ ለበዳን ንምቁጽጻሩ ዝካየድ ዘሎ ስርሓትን ቀጻሊ ሓበሬታ ዝዝርግሕ ዘሎ መንግስቲ ቻይና፣ ከም ኣካል ናይቲ ነቲ ለበዳ ንምቁጽጻር ዘካይዶ ዘሎ ስርሓት ኣብ ምንቅስቓስ ሰባት ኣጽኒዕዎ ዘሎ እገዳ ከም ዘትረሮ ይግለጽ። ናይ መወዳእታ ዜና። መንግስቲ ቬኔዙዌላ ምስ ጎረቤት ሃገር ኮሎምቢያ ንዘሎ ዲፕሎማስያዊ ምትፍናን ብሰላማዊ ዲፕሎማስያዊ መዳይ ንምፍታሕ ዘቕረቦ ጻውዒት ካብ መንግስቲ ኮሎምቢያ ኣሉታዊ ምላሽ ረኺቡ። ፕረዚደንት ኒኮላስ ማዱሮ ብ29 ጥሪ ኣብ ዝሃቦ ጋዜጣዊ መግለጺ፣ ክልቲአን ሃገራት ተቋሪጹ ዝርከብ ዲፕሎማስያዊ ዝምድነአን ንምምሕያሽ ተዓጽዩ ዘሎ ቆንስላዊ ኣገልግሎት ዳግማይ ንምብርባር ጻዕርታት ክካየዱ ጻውዒት ኣቕሪቡ። እንተኾነ ግን ንመንግስቲ ፕረዚደንት ኒኮላስ ማዱሮ ኣፍልጦ ብምንፋግ ንመራሒ ተቃዋሚ ሓይሊ ከም ወግዓዊ መራሕ መንግስቲ ኣፍልጦ ዝሃበ መንግስቲ ኮሎምቢያ ነቲ ጻውዒት ነጺግዎ ኣሎ። መንግስቲ ቬኔዙዌላ ኮሎምቢያ ምስ ኣሜሪካ ብምሽራኽ ኣብ ልዕሊ ሃገሩ ውዲት ክትኣልም ምጽንሓ ብምኽሳስ እዩ ዲፕሎማስያዊ ማእከላት ናይ ምዕጻው ስጉምቲ ወሲዱ። እገዳታት ኣሜሪካን ጎረባብቲ ሃገራትን በቲ ሓደ፣ ምንቁልቋል ዋጋ ነዳዲ ኣብ ዓለማዊ ዕዳጋ ድማ በቲ ካልእ ንቬኔዙዌላ ኣብ ከቢድ ማሕበረ ቁጠባዊ ጸገማት ሸሚምዋ ከም ዘሎ ይፍለጥ። እታ ሃገር ንዝገጠማ ዝቕባበ ባጤራን ዋሕዲ መድሃኒትን መግብን ዘጠቓልል መሰረታዊ ጠለባት ንምምላእ ካብ መሻርኽታ ዝኾና ሩስያን ቻይናን ፊናንሳውን ንዋታውን ደገፍ ክትረክብ ምጽንሓ ይሕበር። ንሎሚ ቀትሪ ዝተዳለወ ሓፈሻዊ ዜናዊ መሰናድኦና ኣብዚ ተዛዚሙ ኣሎ። ክቡራት ተዓዘብትና፣ ክሳብ ፍጻመ ምሳና ብምጽናሕኩም እናመስገንኩ፣ ምስ ዝተረፉ መደባት ንሓድገኩም። ብወገነይ።